ክሃርሞ እየ ዝብል ወዱ ስርኣዮ። ወደይ ከምኡ ኢልኒ። ከመይ ዓይነት ትራውማ ገዲፍላ ኣሎ እታ ፋሚሊ? ብምልእታ እታ ፋሚሊ ትራውማ ገዲፍላ ኣሎ። በቃ ተወዲኡ። ኩሎም ቴራፒ፣ ዋላ እቶም ቆልዑ ከድልዮም እዩ ቴራፒ። ጓለይ ከዓ ኣፉ ትሕዞ ነይራ ክዛረብ ከሎ። ኣማማ ግደፋ፣ ኣማማ ግደፋ ትብሎ ነይራ። ትፈትዋ እያ ግን ኣትዛረባ ትብሎ ነይራ። ስለዚ እንታይ ግበሩ ትብሉና? ክንደይ ኣዋልድ ወኸሲርና ሰኣን ዘረባ። ጓል ሱዳን። ኣነ እንታይ እየ ክብል፣ ኣነ ማለት ንሕና እስኪ ኣብ ላይፍ ሞይቱ ከእትወካ እየ፣ ሳምባዲ ከእትወካ እየ። ካባኻ ንስከፍ ወይ ንፈርሕ ገለ ከይመስለካ ከእትወካ እየ። ግዜ ትብል ኣለኹ። ኣብ ላይፍ ሞይቱ ክንሰምዕ ንበኪ፣ ንሓዝን፣ ሕማቕ ይስምዓና፣ ንዛረበሉ፣ ካልእ ነብል። ኣብቲ ናይ ምርድዳእ ክትዛረበሉ ከዓስ ኣብ ውሽጥኻ ሓዞ፣ ናብ ደገ ይተውፅኣዮ። እዚ ጌጋ እዩ። ጌጋ ምቕታል እዩ። ቀዳማይ ነገር ጌጋ ምቕታል እዩ። ተዋሲብካ ማለት፣ ተመርዒኻ ማለት፣ ሓዳርካ ሒዝካ ማለት፣ ፅቡቕ ኣሎ ሕማቕ ኣሎ፣ ብድሓርቲ ህይወት ዝመፅእ እዩ። ክብርትዓካ ይኽእል፣ ክፅግመካ ይኽእል፣ ከባእሰካ ይኽእል፣ ኣብ ፀገም ከእትወካ ይኽእል። እንታይ ግን እቲ ሓቅነት ክትቀትላ የብልካን። ኣብ ዘይከውን ከዓ ክትሃርማ የብልካን። ተገደደ ማለት እዩ። ንስኻ ብሰላም፣ ከምታ ብሰላም ዝተራኸብካያ ብሰላም ክትፈላለ ከዓ ፅቡቕ እዩ። ፅባሕ ንግሆ እውን መፃኢ ናታ ኣለዋ፣ መፃኢ ናትካ እውን ኣለካ። ንዓ ቀቲልካያ፣ ንሳ ንሓዋሩ ተጥፍእ ኣለኻ፣ ንዓኻ እውን ንሓዋርኻ ትጠፍእ ዘለኻ። ንኣብነት ሓደ ወዲ 40 ዓመት ኮንካ፣ ወዲ 50 ዓመት ኮንካ ሰብ ቀቲልካ፣ ን20 ዓመት፣ 18 ዓመት፣ ከምኡ ካብኡ ዝበዝሕ ዓመት ተኣሲሮምካ፣ ንስኻ ኩሉ ከዓ ንስኻ ትተርፍ ኣለኻ። ሓደ ህይወት ከዓ ኣጥፊእኻ፣ ፅባሕ ንግሆ እውን ዘይተርፈና ኣብቲ መንገዲ ገነት ተኸይድካ ዕድል የብልካን። ምቕታል ማለት ከቢድ እዩ፣ ዝኸፍአ እዩ ብመፅሓፍ ቅዱስና። ሕጂ ኣብ ክሳራ ኢኻ ትኣቱ ዘለኻ እየ ዝብል ኣነ። ብሰላም ተራኺብካ ብሰላም ክትፈላለ ከዓ ፅቡቕ እዩ። ንሳ መፃኢ ናታ ትርኢ፣ ንስኻ እውን መፃኢ ናትካ ከዓ ትርኢ ማለት እዩ፣ ትረክብ። ቆልዑ ከማን ዘይወስድሎም ዕድል ገይሮም። ቆልዑ እውን ኣይውሰዱን እዮም። ንግዚኦም ክሕድጉኻ ዝኽእሉ እምበር፣ ዋላ ንግዚኦም ክስዕም ዝኾነ እምበር፣ ቆልዑ እውን ፀገም የብሉን። እንታይ እዩ ዘሎ እቲ ፀገም ናይ ቆልዑ? ህይወት ሰብ ምስ ኣጥፋእኻ ብኡ ኢኻ ትጠፍእ ዘለኻ። ህይወት ሰብ ኣጥፊእኻ ዘለኻ፣ ኣደ የላን፣ ኣቦ ከዓ ናብ እስር ቤት እዩ ክኣቱ። ኣቦ እስር ቤት ተኣትዩ፣ ኣደ ከዓ ተሜታ፣ መን ደኣ ክወስዶም? መንግስቲ እዩ ዝወስዶም። መን ክካትዓሎም? መን ክሓተሎም? ኣይሓስብሉን እዮም እዚ። ያ፣ እዚ ሕጂ ኣድቂቕካ ክሕሰብ ዘለዎ እዩ። ብሰላም ተፈላሊኻ፣ ፅባሕ ንግሆ እውን ቆልዓ ወሊድካ ትኾንካ፣ እቲ ቆልዓ ከራኸበካ እዩ። እቲ ቆልዓ እውን ፅባሕ ንግሆ ከራኸበካ እዩ። እቲ ዘራኸበካ ዘሎ ከዓኒ ናይቲ ቆልዓ ናትካ እዩ። ተዘይወለድካ ከዓኒ እንታይ ኣትዩካ ኣብ ሞት ትባፅሕ፣ እንታይ ኣትዩካ ትቃተል? ንዓ ብጥዕና እትሰዳ፣ ንስኻ ብጥዕናኻ ተተፈላለኻ ፅባሕ ንግሆ ፅቡቕ ውፅኢት ኣለዎ ክብለኩም እየ ዝኽእል ኣነ ማለት እዩ። ያ፣ ኣነ ብዙ ክብለኩም ዝኽእል፣ ምክንያቱ ብዙሓት ጠፊኣናና ዘለዋ ኣሕዋት፣ ኣነ ወዲ በዓል ሓዳር ሞይቱ ይሰምዐኹን ኣነ ዛጊድ ማለት እዩ። ምናልባሽ ክትገልፅዎ ትኽእሉ ኢኹም። ኣዋልድ፣ ክንደይ ኣዋልድ እየን ሞይተን ዘለዋ? ክንደይ ኣዋልድ እየን ተቐቲለን? እዚ ከዓ በድናህና ከዓኒ ዘይግቡእ እዩ። ዋላ መፅሓፍ ቅዱስናስ ኣይትቕተል እንዳበለካ ትቐትላ ተኾንካስ ኣበይ ኣለኻ? ሕጂ እንታይ ይብለኩም? ኣብዚ ከዓ ሕጂ እቲ ምቕታል ዝበሃል ቀንዲ ክንዛረበሉ ዘለና እዩ። ሽግር ተዛሪብካ ማለት ከዓኒ ነቲ ክሳይ ናብ ደገ ኣውፂኻ ማለት እሱ ኣይኮነን። ዝኸፍአ ዝኸፍአ ክትቀትል የብልካ። ነቲ ዝመውት ዘሎ ዘሰንብደና ዘሎ ንዑ ብኸመይ ደው ነብሎ ክንዘራረበሉ እዩ ዝበለፀ ኮይኑ ንዓይ ዝረአየኒ። ኣምላኽ ኣውፂዋ እዚኣ ኣደ ደቃ፣ ኣደ ደቃ ገይርዋ መፅያ ከማን። Thank you. By the way እንታይ እዩ ዘሎ፣ ኣነ ኣብቲ ኦልሞስት እቲ ናይ ኖርማል ዝበልካ ይሰማማዕ ብዙሕ ነገራት፣ ግን ክንደይ ደቂ ኣንስትዮ ሞት ኣለያ ዝብል ግን፣ እቲ ወዲ ተባዕታይ ትንፋሱ ጥራይ ስለ ዘይሓለፈ እምበር፣ ልቡ ክንደይ ዝደሚ ወዲ ተባዕታይ ኣሎ። ዘጋጥሞ ብድሆታት፣ ሽግራት፣ ኩሉ ነገራት ኣነ ዓንተቦ ገሊፀ ነይረ። ክኾነና ኢሎም ኣፍሪቃ ከይዶም ተመሪዖም ክንደይ ገንዘብ ኣጥፊኦም ኣብ ክንደይ ሽግርን ሕርቃንን ብስጭትን ዝወደቁ እውን ምዝካር የድሊ። ሕጂ ክንደይ መይቱ ይኮነን። ከምዚ ተንቀሳቐሲ ሬሳ ገጾም ማድዩ፣ ክኾነልና ኢሎም ሓዳር ናብራ ኩሉ ህይወት ሽግር ናይ ኤሮጳ ኣጋጢምዎም ኩሉ ነገር ተወሳኺ ብዙሕ ነገራት ኢና። እንዲ ሞት ኣይመፅን እዩ ግን ሞት እኮ ካልኣይ የብላን። እወ ይብል ኣለኹ እኳ ኣነ ኣይድግፎን እየ እንተ ደኣ ኢለ። By the way ግን ብህይወት ትንፋስ ናይ ዝሓለፈ ዘይኮነሲ፣ ልቦምሲ ተቓፂሉ ሓሪሩ ዘለዉ እውን መሊኦም ኣለዉ። ሕጂ ንኣብነት ከምዚ ዓንተቦ ሕጂ ኣነ by the way ተዝኣቱ ነይሩ እዚ ሳምባዲ ፅቡቕ እዩ፣ ግን ብስነ ስርዓት እየ ዝዛረብ። ሕጂ ያ፣ ሕጂ ኣነ እንታይ ዝብል ዘለኹ፣ ኣነ እንታይ ዝበሃል ቸክ ኤንድ ባላንስ ንክልቲኡ ማዕረ ጌርካ ክትዛረብ ክትክእል ኣለካ። ቀዲሙ ናይ ዝተዛረበ ማለት ክእመን ወይ ከዓ ቀዲሙ ናይ ዝተዛረበስ ቅኑዕ እዩ ኢለ ኣየስምረሉን፣ ኣንደርላይን ኣይገብረሉን እየ ኣነ። ቀዲምካ ናይ ተዛረብካ ኣይኮነን። ኣቦታትና ሲ ዘረባ ክልተ ከይሰማዕካ ኣይትፍረድ ስለ ዝኾነ ክልቲኡ ነገር ከተነፃፅሮ ክትክእል ኣለካ። ንሓደ ታርጌት ግብር የብልካ፣ ናይ ሓደ ፀግዒ ትወስድ የብልካ። ስለዚ እንታይ እዮም ዘለኹ ሓቢርኩም ክትዘራረቡ ኣለኩም ተኣኪብኩም። እዚ ማህረምቲ ካብ ኩሉ ወስ ወስ ፀገም ቶታል ኣለኩም። ኣነ እውን ዓንተብ ክኹንኖ ወስ ነይረ ፀገም ኣለኩም ሓበሻ ወዳት። ኣነ እኮ ወላ ንሱ ጥራይ ኣይኮነ ወላ ክነረካ ኣነ ንሱ ጥራይ ኣይኮንኩን ዛረበሉ ነይረ ኣነ ወላ እቲ መስተ ተሰኒፍካ ነብስኻ በቃ ህይወትካ ኣታ ዋላ ከይሰኸረ እዩ ዝሃርም ሰብኣይ ሓበሻ በጃኻ ዋላ ከይሰኸረ እዎ ደሓን ኣነ ሕጂ ማጆሪቲ ዛረብ ኣለኹ። ግን ሕጂ እዚኣ ቀዲምካ መፂኻ ከምዚ ኢልካ ናትካ ላይፍ መምሃሪ ዶ ገለ ኢልካ ወይ ተሃንካ ኣውፂኻ ነቲ ሰብ የለን ምሳኻ እቲ ካልኣይ ኣካል ማለት እዩ ብዘይገድስ መን ፆታ ብወዲ ድዩ ጓል ድዩ ብዘይገድስ ሕጂ መፂኻ ብዚኣ እንተ ደኣ ሰብ ይሰምዓኒ ኣሎ ኢልካ ተሃንካ ተውፅእ እንተ ደኣ ኮንካ ቅኑዕ ኣይኮነን። ንዓኻ እውን መኽዓቢኻ እዩ። ምክንያቱ ገለ ነገር ዕቃበታት ኣሎ ክትብሎ ዝግባኣካ ነገር ኣሎ። ኦኬ መምሃሪ ክትዛረቦ ዝግባኣካ ኣሎ። ተዘይኮነ ግን ኣብዚ በቃ ተፈኒኻ ወይ በቃ ከም ኣፍካ ዝሃበካ እንተ ደኣ ተዛሪብካ እቲ ካልኣይ ኣካል እቲ ከምኡ ገይሩ ትብሎ ዘለኻ ስለ ዘይሰምዕ ስለ ዘየለ ዕድል ስለ ዝረኸብካ በዚ ኣጋጣሚ ጌርካ ነቲ ሰብ ጸለመ ብልዕሊኡ ከተውርድ እውን ትኽክል ኣይኮነን፣ ፍትሓዊ ኣይኮነን። ሰብ እዚ እንተዝመጽእ ነይሩ እዚኣ ገለ ምበለ። ይምጻእ እንዶ ግን መምሃሪ ክኸውን ኖ እሞ ስለ ዘየለ ግን ድሌትካ ምዝራብ ግን ትኽክል ኣይኮነን፣ ፍትሓዊ ኣይኮነን። I don't know። እንታይ እስከ ኣነ ክብል ደልየ ዘለኹ፣ ኦኬ፣ ሓራይ ናይ ሓደ ሰብ ሰሚዕና ክንከውን ንኽእል እንዲና፣ ግን እቲ ብጀነራል እስከ ንረኣዮ እስከ እንታይ የጋጥም ኣሎ ዋላት ናይ ብሓቂ። ቀዳማይ ነገር ከም ደቂ ተባዕትዮ ኣብ ከባቢና ዘሎ ነገራት ዲና ክንርኢ ዝግበኣና፣ ምስ ከባቢና ክንመሳሰል እንዲ ዝግበኣና፣ ከምኡ ኣይገበርናዮን። ኣነ ምናት ናይ ደሓን ዝዛረብ ብብዝሒ፣ እቲ ናትኩም እውን ጸገም ኣለክን ብብዝሒ ድሪኡ ማለት እዩ። ንስኻትክን ድማ ነገራት ቀልጢፍካ ናብ ረብሓኻ ናይ ምቕያር ኣብ ዘሎ ጉዳይ እንዶ ተዛረቡ፣ ናይ ዋልድ ገለ ትዛረቡ። ኦኬ፣ ሕራይ ኣብ ዘሎ ጉዳይ ኣነ እኮ ይብል ኣለኹ፣ ኣቢሰራት ንኸውን ኣለና፣ ኣቢሰራት ኣይንኹን። ከምዚ ዝገብረካ ሰብስ እንታይ ገዲስካ? ኣብ ምዕቡል ዓዲ ኢኻ ትቕመጥ ዘለኻ፣ ብሰላም ጌርካ ዲኻ ደቅኻ ከተዕቢ ትደሊ ዋላስ ምስ ሓደ ዘይጠቅም ስቕ ኢሉ ክንደይ ግዜ ተጻዊርካዮ ሽምካ ከጸልመካ ድውዕል፣ ሽምካ ከጥፍኣካ ድውዕል? ሕሉፍ ሓሊፈን እኮ ዋላ ደይ ሸርሙጣ ከለዋ ፖሊስ እሞ ተጸዊዕካ ኣሎ ከምዚ ዓይነት እንታይ ጸገም ኣለዎ ከምዚ ዓይነት ሰብኣይ? ዋላ ሓንቲ ሽግር የብሉን። ደየለካ ተኮይኑ ፖሊስ ጸዊዕካ ከተውፅኦ ጥራይ ዘለካ። ብፍላይ ኣብቶም ልዕሊ ደቅኻ ድፈጥሮ ተፅዕኖ ከቢድ እዩ። እሞ ብፖሊስ ተስጉጋ ሰብኡት ግን ይብሉ ኣለዉ ኸዓ። ኢሎም ተርፉ ስዳ እሞ ዋላ ሓንቲ ኣባኹም ዶ ተጀሚሩ እዩ? እንታይ ደየለካ እንድሕር ኮይኑ እንታይ ኢኻ ክትገብሮ? ከምኡ ከማን ትወዲ ግን ከማን ኣብነት እዛ ቆልዓ እዛ ሓደ ግዜ ዝሞተት እዛ ጓል ሕጂ ትህብ እያ ነይራ፣ ከምዚ ሳይን ትህብ ነይራ፣ ከምዚ እታ ደርፊ ኣይጠዓማን ዘሎ ገለ ኢላ ትደርፋ ስጋብ ሕጂ ዋላ ንዓ እያ ተዘክረኒ እታ ደርፊ። እዛ ሰብ እዚኣ ዝሰምዓ ተዝረክብ፣ ሽዑ ጸገማ ሰብ ዝሰምዓ ተዝረክብ ፍታሕ ምረኸበት ነይራ፣ ወይ ናብ ፖሊስ ተዝኸይድ ገለ ህይወታ ኣይመሓለፈን። ሰኣን ዘረባ ብዙሕ ህይወት ንኸስር ኣለና፣ ብፍላይ ደቂ ኣንስትዮ ማለት እዩ። ያ እሱ እኮ ኣነ እኮ ድብል እኮ ደለኹ እኮ እንታይ እስከ ከምዚ ኣብ ከባቢና ዘለዉ ነገር ተረዲእኽኒ ማለት ሲ ተፃወሮ ማለት ኣይኮነ። ሓንሳብ ተሃሪምካ ተወዲኣ፣ ካልኣይ ክደግማ እዩ፣ ካልኣይ ክደግማ እዩ፣ ሳልሳይ ክደግማ እዩ። ደሓን ክልተ ግዜ ሰለስተ ግዜ ድፅላእ ኣይኮነን። ደሓን ንቁሩብ ግዜ ዋላ ንፅቡቅ ካብኡ ንላዕሊ እንድሕር በዚሑ ሰሰኺርካ ድገበርካዮ እንደገበርካዮ እንደፀልመካ ተኮይኑ ኣዝዩ ደኽፈእ ተኮይኑ ግን ኣማራፂ ብልካን ካብኡ ክትርሕቕ ኣለካ። ንስኻ እውን ከምኡ እታ ጓል ኣዝያ ጠባያ ከም ገለ ተኮይና ክትሰማማዕ ቀረይ ትኽእል ተኮይና ብእዋኑ ምርሓቕ እዩ። ንምንታይ ሽግራት ተደራርብ? ንምንታይ ኣብ ፀገም ትወድቕ? እንታይ ገዲሽካ? ንስኻ ኣይትሓምም ንሳ ኣይትሓምም፣ ንክልቴኻ ፀፀግዒ ሒዝካ ትኸደሉ መገዲ እኮ ኣሎ። ስለዚ ንሕና ኣቢሰራት ኣይንኹን፣ ክንዕምፀን የብልናን። ኣብቲ ፍሪደም ናይ ህይወተን ከም ድሌተን ብፍላይ ኣብ ናይ ደቀን ምትዕብባይ ዘለዎን ማለት እዩ። ስኢልና ደይከውን ንገብር ኢና ንሕና። ስጋዕ ምቕታልን ገለ መን ኣላ ጓል ንወዲ ዝቐተለት? ንሕና እንዲና ክንቀትለን ንውዕል። ሓሪድ ሓስቦን እያ ምቕታል ደኣ ኣይትሓስቦን እያ ኣውሪድዋ። እሞኒ ጌጋ እዚታት ክህሉ የብሉን። ኣይለየትካን ትፈላለያ። ወይን ከዓ ኣቐዲምካ ከዓ ክትጥንቀቕ ከዓ ነይሩካ። እስኻትክን ድማ ነቲ ድመፀክን ነገራት ኩሉ ነገር ድሉው ኮይንክን ክትፀንሓ ኣለክን ክትጥንቀቓ ኣለክን። ምክንያቱ እስኽን እንተዘይሃሊኽን ደቅኽን የለውን። ከማኹም ኮይና ከተዕብዮ ትኽእል ስለ ዘየላ ነቶም ኣብ ጥቓኻ ዘለዉ ኣጀንሲ ምሕባር ጥራይ ዘየድልየካ ክትጉሕፎ ጥራይ ኣለካ። ፓስታ። ያ ብራቮ። ሕጂ ግን ተዛረብ ሰንባዲ ናባኻ ስሒበያ። ሓቂ ብሮ። ናባይ ዲኹም ኣስጊርኩማ? ሶሪ። ኣዋ ኣስጊረያ ናባኻ ዝዛረብ። ኣነሲ ቀዳማይ ነገር ኣቢዝ ኣይገበረክን ኣይበልክዋን፣ ከምዚ ገበረክን ኣይበልክዋን። ወፅዓ ናይ ዝኾነት ጓል ኣንስተይቲ ኣይደልን። ግን እንድሕር ደኣ ኣብ ቅድሚኣ ኮይኑ ኣብ ቅድሚኡ ዝሰቲ ኮይኑ ክንስምዕ ሕጂ ስቕ ኢልኪ ስምዒ ናተይ ግዜ እዩ። እንድሕር ደኣ ኣብ ቅድሚ ደቁ ዝሰቲ ኮይኑ እንድሕር ደኣ ዘየድሊ ባህርያት ዘርኢ ኮይኑስ ኣይተርእዮ ኢሉ ምሽ እዚ ላቭሊ ገለ ኢሉ ኣትዩ ዝነበረ ወዲ እቲ ኣብ ቅድሚ ቆልዑት ዝግበር ጌጋታት ማዕረ እዩ ዝብፅሖም። ስለዚ ንሳ ከዓ ከምኡ ጉድለት ከም ዘለዋ ከምቲ ንሱ ይጋገየ ኢላ ትኸስስ ዘላ ንሳ እውን ከምኡ ጉድለት ከም ዘለዋ ነጊረ እያ። እዚ ከዓ ትኽክል እዩ። ኣነ እኮ ካብ መጀመርያ እኮ ይትረፈክን ዶ ናይ ክልቴኹም ጉዳይ ኣባኹም ይኹን ገለ ኢለ ይዛረባ ነይረ። ኣነ ንሰብኣይ ኣይፈልጦን እየ፣ ንዓኣ እየ ዝፈልጣ፣ ንዓኣ እየ ዝፈልጣ። እሳ ዝነገረትኒ ጥራሕ እየ ከዓ ዝፈልጥ። ተረዲእኪ ኣሎ? ኣነ ምስኣ ጥራሕ እየ ሌላይ እምበር ንሱ ኣይፈልጦን እየ። ኤርትራዊ ከዓ ኣይኮነን፣ ወዲ ዓድና ኣይኮነን ንሕና። በቲ ኮይኑ በቲ ግን እንታይ ክብል ዝደሊ ኣነ ናይ ጉዳያ ናይ ህይወታ ጉዳይ ኣብዚ መፅያ ስለ ዝነገረትኩም እዝንኹም ኣግፊሕኩም ስለ ዝሰማዕኩማ ቅንጣብ ነገር ትውስኹላ ዋላ ሓንቲ ነገር የብልኩምን። ፀገም ኣለዋ፣ ፀገማ ክትፈትሖ ትፅዕር ሰብ እያ፣ ትፅዕር እያ፣ ንፍዕቲ እያ፣ ፀገማ ከዓ ክትፈትሕ እያ። ደቃ ግን ምስ ሰባ ተረዳዲኣ ምስ ኣቦ ደቃ ተኸባቢራ ብስነ ስርዓት ክዓብዩ ስለ ዝደሊ ኣነ ኣብቶም ቆልዑት ፍቕሪ ስለ ዘለኒ ብኣ እየ ዝፈልጦም ቆልዑ ኣቦኦም ክርእዩ ከም ዝግብኦም ስለ ዝፈልጥ እየ ንዓ ድማጎታ ዘለኹ እምበር ፐርሰናል ኣታክ ክገብራ ደልየ ኣይኮንኩን። ተረዲእኪ ኣሎ? ከምቲ ኩሉ ኣወዳት ይጋገይዎ እዮም ትብልዎ ጌጋ ግን ንሳ እውን ጌጋ ትገብር እያ። ሕጂ ናታ ከምዚ ከምዚ ኢለ ክዝርዝር እውን ኣይግባኣንን ነይሩ፣ ግን ኣብ ስምዒት ትኣቱ ኢኻ ሓደ ሓደ ግዜ። ተረዲእኪ ኣሎ? ካብ ሰብ ንፍዕቲ ክብለካ ሰብ ክድንግፀልካ ምዝራብ ግን ደይ ምዝራብ እውን ልቦና እዩ። ምስ ሓደ ምሳኻ ኣካሉ ተማቒሉ ውላድ ዝወለደ ሰብ ኣብዚ መፂኻ ምክሳስ ትርጉም ዝበሃል የብሉን፣ ወላ ሓንቲ ትርጉም የብሉን። እንታይ እስከ ብዓይኒ ከምኡ ክትሪኦ ጥራሕ እዩ ዝግባእ። ኖ ኖ ኣይትእተው ሓንሳብ እሳ ክትዛረብ እያ ትዕግስቲ። ኖ ኖ ይዛረብ ይወድእ እሞ ትዛረብ ትዛረብ ፀገም ዝበሃል የለን። ስለዚ ኣነ ሕጂ እውን ትዕግስቲ ሽምኪ ከኽፍኣኪ ድሌት ሃልዩ ኣየድልን እዩ ከምዚ ጌራ ከዋርደኪ ድሌት ሃልዩ ኣየድልን ኢኻ እምበሪ እቲ ዝገበርካ ይቕሬታ ከማን ክትሓተሉ ከማን ኣለካ። ዘየድሊ ኢኻ ተዛሪብካ። ንስኻ ይቕሬታ ሕተት ኣብ ግዜ ተዛረብ ምህላውካ ንስኻ ይቕሬታ ሕተት። ኣነ ኣብ ግዜ ናትካ ግዜ እኮ ወዲኣ እያ፣ ወዲኣ እኮ እያ ናትካ ግዜ። ላብ ሓንሳብ ኣይትእተው ላብ ሓንሳብ ሓንሳብ ኣብ ሪጋ ፀኒሕና ምሽ እዚ ናይ ነዳዲ ኣብ ሪጋና ምስ በፅሐት ትቕይርያ። ሳምባዲ ወዲ ሳምባዲ ወዲ እዩ። ኣነ ግን ክትራስኑ ስለ ዝደለኹም ግዜ ሰብ ክበልዓልኩም ስለ ዝደለኹም እምበር እዛ ጓል ትዛረቦ ዘላ ንዓኣ ኣይጠቅም፣ ንደቃ ኣይጠቅም፣ ንኣቦ ወዳ ኣይጠቅም። ብሪጋ ፀቢኽና ቅይር። እንታይ እዩ ዝብል ዘሎ እሞ ክውስኾ ኢለ እኳ ግዜ ግደፍዮ እንደ ይዛረብ ዘርዝሮ እስከ ትዛረብ ምዃኑ ተዛረብ። እታ ዝተዛረብካሲ ይቕሬታ ዝዝርዘር ዘረባ ኣይኮንክን ተዛሪብክን ትዕግስቲ፣ ዝዝርዘር ተዛሪብክን ኣይኮንኩን ዝብለኪ ዘለኹ። ኣነ ዝብለኪ ዘለኹ ኖ ኖ ኖ ኖ ኣነ ትዛረብክዎ ጌጋ ንስኽን ኣቦ ኖ ኖ ስምዒ፣ ንስኽን ኣቦ ወድኽን ክልቴኹም ነናትኩም ጉድለት ኣለኩም። ጉድለትኩም ሒዝኩም ምስ ደቅኹም ተረዳዲኦም ክትዕብዩ እዩ ዝግባኣኩም። ጎድለተይ ተዛረብ ተዛሪብካ እኮ ዓንቶ እኮ ጀሚርካ መን ኣውፂእካ ኣይፈልጥን እየ እምበር ኣነ ክሰምዓካ እኮ ደልየ ነይረ። ያ ተዛረብ ድገሞ ሕጂ። ኣታ ኣይትፈልጥያ ኢኽን ነብስኺ። ደሓን ሳምባዲ ሓወይ ኣይትዛረብ ኣይድልን እዩ። ኣይዛረብን እየ ሓፍተይ እንደ ሓፍተይ ኢለ ተላለያ ከመይ ገይረ ዛረባ ፒስ። ብራቮ ንፉዕ። ወላ ሓፍትኻ ንኹን። ኖ ትዕግስቲ ሓፍተይ ኣነ ክነግረኪ ሓንሳእ መወዲ ኣስመራ ሓወይ ደሓን ሪገአይ እንዳ ደድሕረይ እንዲኻ። ኣቲ ፒስ ግደፍዮ እንዶ ይዛረብ በጃኽ ግደፍዮ። ኖ ኖ ኖ ንዒ ክነግረኪ። ተዛሪቡ እኮ ዓንተ ወይ ንዒ ክነግረኪ። እስኻ ሱዳን ኢልካኒ። ዘረባስ ሞሊቕ ሱዳን ኢልካኒ። ባዕሉ ዘይብሉ ተዛሪቡ እዩ። ደሓን ሱዳን ኢልካ። እሞ ሕጂ እዝንኻ ወቲርካ ክትቅፅል ደሊኻ ዘረባ ሕጂ ኣይትረኽቦን ኢኻ። ላብ ኣነ ሪኤካ ኣለኹ ላብ። ኣነ ዝበልኩሲ ይቕሬታ ስሕተተሉ ጥራይ ኣይትሓዝ ጥራይ በላ ኢለካ። ይቕሬታ ስቕ በል ዓጢነ ኣይነግረካን እየ፣ ወላ ሓንቲ ነገር ኣይነግረካን እየ። ኖ ኖ መን ተዛረብካ ኢልካ ይቕሬታ ጥራይ ሕተተሉ። ላብ ግን ብጣዕሚ በዲለ ይቕሬታ ጥራይ። ሓወይ። ላብ ሚት እቶ ሓንሳብ ሓንሳብ እሳ ባዕላ ኣላ ባዕላ ስለ ዘላ ኣነ ክነግረኪ ወላ ዓንተ ወይ ስምዓኒ ኖ ኖ ፒስ ሓፍተይ ስቕ በል እሞ ሓንሳብ፣ ፒስ ሓፍተይ ስቕ በል እሞ ሓንሳብ ይዛረብ ግደፍዮ። ባዕላ እኮ ኣሎ ባዕላ እኮ ኣላ እዛ ሰብ እዚኣ። ኣነ ኣለኹ እኮ ኣነ ይብለኩም ኣለኹ ኣነ ተማሂረሉ ሓፍትና ይኽንዓና ዝርድእክ ኣሎ። እወ ተማሂረሉ። ኣትዩ ፅንሕ እሞ ክነግረኪ ኣብ ስምዒት ኣትዩ እኮ ኣይግድሸንን እዩ ደሓነይ ገለመለ ኢሉ ደስ ዝበሎ እዩ ዝዛረብ ተረዲእካ። ኣነ ሕጂ ገፀ ኣይረኣየኒ። ይዛረብ እንዶ ንዕ ክነግረኪ ኣነ ክደግማ እየ። ኣቲ ትዕግስቲ ኣነ እቲኣ ዝበልኩዋ ክነግረኪ ሕራሽ እቲ ብሪጋ እሞ ተዛረቢ ናትኪ ጌጋ እንታይ ኣሎ መሲልኪ እቲ ሰብ ክዛረበኪ ከሎ እንድሕር ደይሰምዒ ኣለኺ ካልእ ከዓ እንድሕር ናይ ነዳዲ ናይ ምርሳን ኮይኑ ከዓ ክንወፅእ ኣነ ኣብ ከምኡ ክኣቱ ይደሊ። መን ይራሰን ኣሎ? ሞ በቃ ጓል ሱዳን ወዲ ኣስመራ ኣሲልካ። ንምንታይ ጌጋ ትርድኦ ኣለኻ? ሰባት ብሪጋ ይዛረቡ እዮም። እንታይ መሲልኪ ብሪጋ ተሰሪዕና ሲ ሓሳብና ንዛረብ። ዳስት ንወርድ ፒስ ትዛረብ። ኣነ እኮ ወዲ ኣስመራ ዓርከይ ንምንታይ ደብ ስምዒት ኣትየ መሲልካ? እቲ ወዲ ኤርትራዊ ይኮነን፣ እዛ ጓል ኤርትራዊት ኣይኮነት። ናብ ምንታይ ኢና ኤርትራውያን ኣወዳት ንምረረሉ ዘለና ነቲ ጉዳይ? እዚኣ ስለምንታይ ኤርትራውያን ኣወዳት ንምረር? ንምንታይ ኤርትራውያን ኣወዳት ንምረር ብዘይገበርናዮ? ትዛረብ መን ኣሕዋትካ ሓኒቑ ድውዕል ዘሎ ኣብ ኤሮጳ ሲ መን ክዛረብ ነርኒ ማለት እዩ። እዚ ጉዳይ ንዓና ፈጺሙ ኣይምልከተናን እዩ። ትግርኛ ትዛረብ ኣላ፣ ካልእ ጉዳይ ኣይኮነን። ትግራወይቲ ናታ ሰሚዐን ኤርትራዊት እያ። ንስኻ ኤርትራዊ ተዘይኮንካ ንገረና። ምክንያቱ ንሕና ኢና እኮ ኣብ ኤሮጳ እኮ ንሕና ንምረር ኣለና። ጓል ሱዳን ኣይተጋገኹን፣ ኣይተጋገኹን። ብዛዕባ ውላድ ስምዒ፣ ስምዒ፣ ስምዒ ክነግረኪ ጓል ሱዳን፣ ቆልዑት ምርኣይ ኣቲ ኤርትራዊት ትግራወይቲ ምዃንኪ ንዓይ ወላ ሓንቲ ሽግር የብለይን፣ ሓፍተይ ኢኺ። ግን እስኺ ብጉድለትኪ እስኺ ዝተባኣስክዮስ ቆልዑት ምርኣይ ምኽላእ ከም ቅቡል ጌርኪ ክትሰብኪ ኣብዚ ቆልዑት ምርኣይ ጌጋ እዩ። ንገረኒ ጉድለተይ፣ ጉድለተይ። ቆልዑት ምርኣይ ምኽላእ፣ ቆልዑት ምርኣይ ምኽላእ እሱ እዩ እቲ ጉድለትኪ። ቆልዑት ምርኣይ ምኽላእ። ኣይሃርሞምን እዩ፣ ኣይሃርሞምን እዩ፣ ሓሶት እዩ፣ ኣይሃርሞምን እዩ፣ ኣይሃርሞምን እዩ። በየሱስ። እወ፣ መስኻ እዚ ቲፒካል ዘየሊ ስምዒት ዝፈጥር ሰብ እዩ። ሪኢኹሞ ዶ? እስኻ ንሕናስ ንምረር ኣለና ኢልካ መን እዩ ኣብ ኤሮጳ ክሓድር ዝውዕል ዘሎ? ክላስኻ ዓጢነ ኢኻ። ኣነ ንዓኻ ዓጢነ ጥራሕ እየ ዝብለካ። ንስኻ ኢኻ ዓጢነ ኣብ ዘይምልከተካ ክዛረብ ጸኒሕካ ዘይትፈልጥ ሰብ ኣልዕል ኣቢልካ ወቒስካያ ኣብ ማእኸል ማስ ሜድያ። ይቕሬታ ከማን ክትሓተሉ ከማን ኣለካ። ሓንሳብ ሕጂ እንታይ ይቕሬታ ተዛርብ ኣለኒ? ነናይ ይቕሬታ ክሓተሉ? እንታይ ደኻ ኢልካ? እንታይ ደኻ ኢልካ? ሓንሳብ ሙሳ እንታይ ኢለ? ሳምባዲ ሓንሳብ። ኤርትራውያን ኣይኮኑን። ተዛረብ ወደ ካልኣይ ነገር ድማኒ ንዓኣ ደሽማ ሂብካያ፣ ኣጸሊምካያ። ይቕሬታ ክትሓተሉ ሓንሳብ ኣለካ። መጀመርያ ላቭ፣ ላቭ፣ ሓንሳብ፣ ሓንሳብ። ነጊረኩም እኮ ንምንታይ ከም ዘየርኣኽዎ ደቀይ ኣነጊረኩም እየ። ምክንያቱም ሕማቕ ቃላት ስለ ዝዛረቦም ኢለኩም። ሕማቕ ቃላት ዝዛረቦም እንተኮይኑ ኣየፈቕደሉን እየ። ሕጂ እውን ወላ ነቦ ወላ ኣቦይ መፂኡ እንድሕር ደቀይ ፅቡቅ ገይሩ ዘይሪኦም እንተኮይኑ ንደቀይ ንኣቦይ ዝወለደኒ ንዓይ ኣየቕርቦን እየ ኣብ ደቀይ። ምክንያቱም ኣቢዩስ እንታይ ምዃኑ ስለ ዝተረደአኒ ክንደየናይ ከም ዝተጎዳእኩ ኣነ ደቀይ ከዓ ከምኡ ካልእ ሰበይቲ ከምኡ ከይትኸውን እየ ዝዛረብ ዘለኹ እምበር ክሽለም ወይ ከዓ ላይክ ክረክብ ኣይኮንኩን። ኦኬ፣ ክትርድኦ ዘለካ ብሩኽ ሓወይ። ስለዚ ትግራዋይት ስለ ዝኾንኩ ትጸልአኒ ተኾንካ ምናልባት ሽመይ ክተጥፈ እንተደሊኻ መርሓባ፣ ኣምላኽ እዩ ዋናኻ ንዓኻ። ኣነ ኣይፈርደካን እየ። ድላይካ ክትዛረብ ትኽእል ኢኻ። ተዘይኮይኑ ግን ኣነ ብሓቂ ብሓቂ ዝዛረብ ዘለኹ እዚ ሰብኣይ ሕማቕ ሰብኣይ ስለ ዝኾነ ንዓይ ኣውፅአዮ። ምስ ወፀኸ መን መፅዩ፣ መን ከይዱ፣ መን ሻንጣ ተሰኪሙላ፣ መን ኣስቤዛ ኣምፅላ? ዘምፀለይ የምፃለይ፣ እንታይ ገድሽዎ? ዘየምፀለይ ነይሩ። ሰበይቲ እንዴ ምስካም ይኣበኒ ይስከመለይ። ሃ ግድን ንዕኹ ንዓይለ ክፅውዖ ኣለኒ፣ መሊሱ ኣቢዝ ክገብረኒ፣ ኣፍ ደገ ክኸፍተሉ? ኖ፣ ኣይከውንን እዩ። ሓንሳብ ተተወዲኣ ተወዲኣ። ኮንታትኻ ምስ ደቅኻ ጥራሕ እዩ። ምሳይ ይብልካን ፀገም። ድላየ ሰብኣይ ነምፅእ፣ ፃዕዳ ነምፅእ፣ ፀሊም ነምፅእ፣ ወላ ሓበሻ ነምፅእ ኣይግድሶን እዩ ኣብ ህይወተይ። ናይ ደቀይ ኣነ ግን ቴክ ኬር ክገብረሎም እየ። ኣብ ቅድሚ ደቀይ ኣይገብሮን እየ። ዛትስ ኢት። ያ ኖርማል እዩ። ኣስተኣሲረ ድየ? ብትግርኛ ዝዛረብ ኣለኸ ተወዲኣ ወል ሓንቲ፣ ምሽ ኩላህና ዋላ ተጋሩ ደቂ ትግርኛ ኢኹም ትብሉ ተወዲኣ። ሕጂሲ ኣነ ከምኡ ገለ ኣይሓተትኩን፣ ሓቂ ዘረባ ከምኡ ይሓትትን እያ። ኣደ እያ፣ ሰበይቲ እያ፣ ከማይ ካልእ ኣይግድሰንን እዩ። ምሳይ ብቋንቋ ትረዳዳእ ኣላ፣ ተወዲኣ። እሱ እዩ ዘገድሰኒ ንዓይ ከዓ። ናባኻ እያ ወዲ ኣስመራ ድሕሪኣ። ስለዚ I don't know somebody እንታይ ትኸውን ኣለኻ ኣይፈልጥን እያ። ግደፍ ሕጂ ዝዛረብ ተለዎ ኣምፅዮ፣ ኣምፅዮ ሕጂ እውን። ንምንታይ ንምረር ገለ ድሕሪ ንስኻ ከምኡ ኣቢዩዝ ዘይትገብር ኮንካ ኣይትምልከተካን እዩ፣ ክስምዓካ የብሉን። ተወዲኣ። ንሕና ምሽ ግን ምረር ንውዕል ኣለና። ኩሉ ወዲ ኣይውክልን ኢለካ እኮ ኣነ። ንኩላኹም ኣይውክለክን እዩ፣ ኣይትሕረቁ ኢለኩም እየ እኮ መጀመርያ። ያ ፀገም የለን፣ ድሓን ንስኺ ኣጆኺ። ኣብ ደቅኺ እቲ ናቶም ትራማ ገለ ምውፃእ ኣብኡ ጥራይ ክትሰርሒ ኣለኪ። ክረኣዩ ኣለዎም፣ ወላ ሓንቲ ቴራፒ ክገብሩ ኣለዎም። ቴራፒ ግድን ስለዝሓመምካ ኣይኮንካን ትኸይድ፣ ክረኣዩ ኣለዎም። ዝኾነ ዝሕግዘኪ ሰባት ክትገብሪ ኣለኪ። በቃ ኣነ ከምኡ እየ። ደቀይ ሕጂ ደሓን ኣለዉ፣ ሳላ ኣምላኽ ዘይደርበየኒ ፅቡቅ ኣለዉ ደቀይ። ንካልእ ሰብ ከማን ክሕግዝ ጀሚረ፣ እግዚኣብሔር ይመስገን። ምክንያቱም ንፍዕቲ ስለ ዝኾንኩ ጠንካራ፣ ወላ ተሰይረ ከለኹ ከምዘይተሰበርኩ ስለ ተሳእኹ እየ ኣብዚ በፂሐ እምበር ጀርመናውያን ትፈልጥዎም ኢኹም ከመይ ገም ዝገብሩ ንቆልዑት። ስለዚ ኣነ ብክንደይ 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 ብክንደይ።